ሕርሻ መሰረት ቁጠባዊ ምዕባለ ሃገርና እዩ። ዝበዝሕ ህዝብና እውን ብሕርሻን መጓሰን እዩ ዝመሓደር። ሒዝዎ ዘሎ ዓቕሚ ሰብ እውን ብኡ መጠን ብዙሕ እዩ። ህዝቢ እናበዝሐ ክኸይድ እንከሎ፣ ዝሕረስ መሬት እናጸበበ ስለ ዝኸይድ፣ ሓረስቶት ንነብሶም ኮይኖም ንዕዳጋ ክኾኑ ዘሎ ተኽእሎ ጸቢብ እዩ። ብሰንኩ ቀረብን ጠለብን ክሳነ ኣይክእልን እዩ። ሃገር ድማ ነቲ ብውሽጣዊ ዓቕማ ከተማልኦ ዝግባእ ብናይ ወጻኢ ሸርፊ ከተማልኦ ስለ ዘለዋ፣ ነቲ ናብ ካልእ መዓላ ክውዕል ዝነበሮ ናይ ወጻኢ ሸርፊ ናብ እኽሊ ከተውዕሎ ስለ ዘገድዳ ጸቕጢ ይፈጥረላ እዩ። ሃገር በቲ ክትረብሓሉ እትኽእል ክትረብሕ እንተኾይና፣ ኣብ ሕርሻዊ ቴክኖሎጂ ጸቒጥካ ምስራሕ የድሊ። ሓረስቶትና ዝጥቀምሉ ናውቲ ማሕረስ ከም ዝመሓየሽ ምግባር ሓደ ካብ ጽቡቕ ኣማራጺታት እዩ። ኣብ ኮሌጅ ሕርሻ ሓመልማሎ ዝማዕበለት ናውቲ ማሕረስ ኣብ ኤክስፖ ንምርኢት ቀሪባ ነይራ። ኣብ ኤክስፖ ኣብ ዝተንቀሳቐስናሉ እዋን፣ ኣብዚ ጉዳይ እዚ ዘተኮረ ምህዞ ካብ ዝመሃዙ ሓደ ምስ መንእሰይ ሄኖክ ሙሴ ሓድሽ ዘካየድናዮ ቃለ መሕትት ናባኹም ክነብሎ ኢና። መንእሰይ ሄኖክ ሙሴ ኣብ ላልምባ ናይ መባእታ፣ ኣብ ባና ማእከላይ ደረጃ፣ ኣብ ሓላይ ድማ ካልኣይ ደረጃ ትምህርቱ ዛዚሙ፣ ኣብ መበል 30 ዙርያ ሃገራዊ ኣገልግሎት ግቡኡ ንምፍጻም ናብ ሳዋ ወሪዱ። ናይ ዲግሪ ነጥቢ ብምምጻእ ኣብ ኮሌጅ ሕርሻ ሓመልማሎ ኣትዩ። ብዕቃበ መሬት፣ ሓመድን ኣከባብን ዛዚሙ፣ ኣብዚ እዋንዚ ሃገራዊ ኣገልግሎት ክህብ ምደባ ስራሕ ዝጽበ ዘሎ ዜጋ እዩ። ኣብ ንጥፈታት ማሕረስ፣ ኣብ ሓደ እዋን ዝተፈላለየ ኣገልግሎት እትህብን እተማልእን ናውቲ ማሕረስ ንምምዕባል እቲ ሓሳብ ብኸመይ ክብገስ ክኢሉ ዝብል ሕቶ ኣቐዲምና። እቲ ሓሳብ እኮ ናይ ኣድቫይዘር ናትና ብማስትሬት ዝወደአ መድሃኔ ምሕረተኣብ እዩ እቲ ሓሳብ መጺኡ። ንሱ ድማ ኣብ ዓዱ ኣብ ሽላሎ ከም መምህርን ከም ሓረስታይን ኮይኑ እዩ ዘገልግል ማለት እዩ። ንፉዕ መምህር እዩ። ኣበነታዊ መምህር ሓረስታይ እዩ። ንሱ ድማ ነቲ ዘሎ ድኻማት ማለት እዩ። ሕጂ ናይ ጻህያይ ጸገም ኣሎ፣ ናይ መንእሰያት ጸገም ትረክብ። ኣብ መንእሰያት ኣብ ህንጸት ሃገር ኣብ ዝተፈላለየ ቦታታት ተዘርጊሖም ይርከቡ ምስ ዘሎ ኩነታት ናይ ዓድና። ስለዚ ኣብ ጻህያይ ሰብ ትሽገር ማለት እዩ። ሓደ ኣብ ምዝራእ ማለት እዩ። ክዘርእ ከለኻ ምስቲ ንሕና ትምህርቲ ተማሃርናዮ ኣጽዒቕካ ትዘርእ፣ ኣብ ገሊኡ ቦታ ድማ ስሑው ይኸውን። ስለዚ ኣብ መንጎ እቶም ኣትክልቲ ውድድር ይኸውን፣ ኣብ ገሊኡ ቦታ እቲ ማይ እቲ ድኹዒ ንኸንቱ ይኸስር ማለት እዩ። ስለዚ ንዑ ኸ ከመይ ገይሩ ኣብታ ልክዕ ቦታስ ከመይ ጌርና ኣብታ ቦታ ትኣቱ እታ ዘርኢ ዝብል ሓሳብ ከኣ መጺኡ ማለት እዩ። ብድሕሪኡ ዘሎ ጸገም ከኣ ናይ ድኹዒ ጸገም እዩ ዘሎ ኣብ ዓድና ማለት እዩ። ኣብቶም ሆሪዞናት ክትርእዮም ከለኻ ኦ ሆሪዞን ዝበሃል ወይ ድማ ጸሊም ሓመድ ድኹዒ ዘሎ ዳርጋ እናተባሕጎገ ዝኸደሉ ዘሎ ግዜ እዩ። እዚ ኸዓ ሓረስቶት ተደጋጋሚ ሓደ ዓይነት ዘርኢ ስለ ዝዘርእዎ ንሓደ ግራት ናይ ድኹዒ ጸገም ስለ ዘለዎም፣ ድኹዒ ምስ ገዝኡ ኸዓ ንኽገብርዎ ኣዝዩ ኣሸጋሪ እዩ፣ ብሄክታራት ክትሪኦ ከለኻ ማለት እዩ። ስለዚ ነተን ድኹዒ ኸ ከመይ ጌርና ኣብ ሓደ ቦታ ነእትወን? ካልእ ሓረስቶት ሃገርና ብተደጋጋሚ ሓደ ዓይነት ዘርኢ ጥራይ እዮም ዝዘርኡ። ስለዚ ነቲ ሓደ ዘርኢ ካብ ካልእ ሰብ እዮም ዝገዝእዎ። እቲ ዕዳጋ ኸዓ ይኸብሮም ማለት እዩ። እቲ ሓደ ሓረስታይ ግን ክልተ ዓይነት፣ ሰለስተ ዓይነት ዘርኢ ዘርዩ፣ ሓደ ንጥዕንኡ ዝተመጣጠነ መግቢ ይበልዕ። ካልኣይ ኣብ ዕዳጋ ድማ ኣብ ክረምቲ ይኹን ኣብ ሓጋይ ቀረብ እናእተወ ነቲ ዘሎ ዕዳጋ ናይ ዓድና ናብ ምቹእ ኩነታት የምጽኦ። ዝኾነ ሰብ ከኣ ክገዝእ ይኽእል ማለት እዩ። ሓረስቶት ዝጥቀምሉ ናውቲ ማሕረስ መብዛሕትኡ ካብ ገረብ ዝተሰርሐ እዩ። እዚ ሓዳሽ ምህዞ ናውቲ ማሕረስ ካብቲ ያታዊ ናውቲ ማሕረስ ብኸመይ ትፍለይ? ትህቦ ኣገልግሎት ከ ምስ በልናዮ መንእሰይ ሄኖክ? ሽዑ ኣብታ መሳርሒት ማሽን እቶም ኣብዑር ክጎትዋ ከለዉ እታ ከርፈስ ትስበሮም ነይራ እያ። ሕጂ ዝበዝሐት እዛ መሳርሒት ብሓጺን እያ ተሰሪሓ ዘላ፣ ወላ እቲ ድጉሪ ናታ ክሳብ 70 ሰንቲሜተር ዝርጋሕ ኮይኑ ብሓጺን እዩ ተሰሪሑ ዘሎ። እዚ ድማ ኣብቲ ናይ ቅድሚኡ ብልሕ ዝበለ ስለ ዝኾነ እናሓረሰ ክኸይድ ከሎ ነቲ ጻህያይ 5 ሰንቲሜተር እናኣተወ እናበታተኾ ይኸይድ ማለት እዩ። ሕጂ እቲ ብዕራይ ምሕራስ ምስ ጀመረ ንቕድሚት ክኸዶ ከሎ ከምዚ ሓደ ሰብ ኩንታል ተሸኪሙ ሰንከልከል እዩ ዝብል። ኣብ ዓረብያ ተገይርዋ ግን ፈኺሳቶ ብሓንቲ ላይን ክኸይድ ይኽእል እዩ። እዚኣ ድማ ብድሕሪት እግሪ ጎማ ንዖም ትሕግዞም ክጎቱ ከለዉ እግሪ ጎማ ተገይራትሎም ከይትኸብዶም እታ መሳርሒ። ክስሕብ ምስ ጀመረ እቲ ብዕራይ እታ እግሪ ጎማ ትዘውር። እታ እግሪ ጎማ ክዘውር ምስ ጀመረት ኣብ ውሽጣ ኩችነቶ ኣላ። እሳ እናኾለለት ክትከይድ ከላ ዘርኢ ካብታ ሓንቲ መቐበሊ ዘርኢ ሓንቲ ዘርኢ ተቐቢላ ትተክል። በቲ ሓደ ወገና ናይ መዳበርያ መቐበሊ ኣለዋ። መዳበርያን ዘርን ብሓንሳእ ተቐቢላ ኣብታ ዝኹዓተታ ጉድጓድ ተእትዋ። ሽዑ ካብኣ ድሕሪ 20 ሰንቲሜትር ኣብ መንጎ ኣትክልቲ ነናቱ ርሕቐት ክትገብር እዩ ብትምህርቲ ዝንገር። ኣብ ገሊኡ 20፣ ኣብ ገሊኡ 35፣ ኣብ ገሊኡ 40 ኣሎ። እዚኣ ንመሸላን ኣዳጉራን ተባሂላ እያ ተሰሪሓ፣ ንኻልእ ኸኣ ክስራሕ ይኽእል እዩ። ኣብ መንጎ 20 ሰንቲሜተር እናገበረት እናፈላለየት መሸላ ኣዳጉራ፣ መሸላ ኣዳጉራ እናገበረት ድኹዒ እናገበረትሉ ትኸይድ። ብድሕሪት ክትመጽእ ከለኻ እንዳደፈነቶ ትኸይድ። ስለዚ እቲ ሓረስታይ መጀመርታ ሓሪሱ ኣዳልዩ ማለት እዩ። ዳሕራይ ዘሪኡ መሊሱ ሓሪሱ ኣብ መንጎ ጸሃይ ዘልግሰሉ ዝነበረ ኣብ ሓንቲ ግዜ ን1 ሄክታር ክውድኦ ይኽእል ኣብ ሓደ መዓልቲ ማለት እዩ። ንሓረስቶት ካብ ቀንዲ ብድሆታቶም ሓደ ጻህያይ እዩ። እዚ ሓዳሽ ምህዞ ኣብ ምቅላል ጻህያይ ዘለዎ ኣበርክቶ ክሳብ ክንደይ እዩ? ኣበርክቶ ኣብዚ ናይ ጻህያይ ክሳብ 80 ሚእታዊት ኣዝያ ብቕዕቲ እያ። ኣብዚ ቀረባ ስለ ተሰርሐት ኩሉ ነገር ከኣ ሰባት ሓሳብ ህቡኻ፣ ምሳኻ ዝሰርሑ እዚ ምህዞን ሰንዓን ተወሳኺ ጽቡቕ ዝኾነ ሓሳባት ህቡኻ፣ እናወሰኸት ክትከይድ ተስፋ ተገይርላ ኣሎ። ግን 80 ሚእታዊት ንጻህያይ ክተልግሶ ትኽእል እያ። ሓደ ሓደ ጻህያት ኣብ መንጎ እቲ እኽሊ ዝበቁል ኣሎ፣ ኣብኡ ብኢድካ ኢኻ ክትጥቀም እኽሊ ከይትልክም ክትብል። እቲ ኣብታ ላይን ተተኺልካ ግን ተኽሊ ኣብ ሓደ ላይን ከም ዘሎ ፈሊጥካ ኣለኻ። ኣብ መንጎ ላይንካ ፍልልይ ኣለዎ። ስለዚ በታ ላይን እናኸድካ ነተን ጻህያይ ክተልግሰን ትኽእል ኢኻ። ስለዚ ክሳዕ 80 ሚእታዊት ጻህያይ ተልግሰን። ካልእ ተወሳኺ እቲ ኢንክሊኔሽን ናታ ማለት እዩ እናወሰኸ እናጸበበ ዝኸይድ እዩ። ስለዚ ካብ 15 ክሳብ 50 ሰንቲሜተር ካናለ ክትሰርሕ ትኽእል እያ። እዚ ካናለ ምስራሓ ድማ ምስዚ ዘሎ ናይ ማይ ጸገም ኣብ ዓድና ከምቲ ዝድለ ማይ ኣይሃርምን እዩ። ሓንሳእ ይሃርም፣ ሓንሳእ ኣይሃርምን። ስለዚ ዕቃበ መሬትን ማይን ክትገብር ትኽእል እያ። ኣብቲ ካናለ ዝመጸ ማይ ኣብኡ ይዕቀብ እሞ ነቲ ተኽሊ ይኾኖ ማለት እዩ። ወይ ኣብ ግዜ ሓጋይ በቲ ላይን ገይሩ ብመስኖ ገይሩ እቲ ሓረስታይ ኣሕምልቲ ከፍሪ ይኽእል እዩ። ኣሕምልቲ፣ ጻዕዳ ሽጉርቲ፣ ጉዕ እናገበረ ዘድልዮ ቀመማት እውን ንጥዕንኡ ኣገዳሲ ዝኾነ ክገብር ይኽእል እዩ። እዛ ምህዞ ብዘይካ ምስቲ ሱር እኽሊ ለጊቡ ዝበቁል ጻህያይ ነቲ ካልእ ክትጽህዮ ስለ እትኽእል 80 ሚእታዊት ዕውትቲ ምዃና እዩ ዝግለጽ ዘሎ። ዓቕሚ ዓያዪ ሰብ ተጉድል፣ ወጻኢታት ድማ ተድሕን። እዚ ብእወታ ዝግለጽ እዩ። እንታይ እዩ ኣገዳስነቱ ግለጾ መንእሰይ ሄኖክ? ኣብ ወርሒ 5 ኣብ መንጎ ኮለጃት ዝነበረ ውድድር ኣብ ኮለጅ ምህንድስና ማይ ነፍሒ ተኻይዱ ነይሩ። ኣብኡ ተፈቲና ነይራ። ተወዳዲራ ቀዳመይቲ ኮይና ከኣ ተሸሊማ፣ ካብ ምህዞን ሰንዓን ማለት እዩ። ሕጂ እታ ኣብኡ ዝነበረት ዘይኮነት መጺኣ ዘላ ግን ንሳ ከኣ ተወሲኽዋ መይሱ። ሓሳባት ተወሲኽዋ እያ መጺኣ ዘላ። ቅድሚ ናብ ኮለጅ ምህንድስና ማይ ነፍሒ ምኻዳ ግን ኣብ ኮለጅ ሓመልማሎ፣ ኣብ ኮለጅ ሕርሻ ሓመልማሎ ተፈቲና ነይራ። ክሳብ 0.8 ኩንታል ኣብ ሄክታር ዘእቱ ነበረ፣ ናብ ኣርባዕተ ነጥቢ ገለ ክሳብ ሓሙሽተ ከባቢ ኩንታል የእትዩ ማለት እዩ። ብላይን ምስ እዚኣ እንታይ ተርእየና ኣላ ማለት እዩ? ሕጂ እቲ እቶት እውን ይውስኽ ኣሎ። ብመስመር ምስራእ ዘለዎ ኣድቫንቴጅ ወይ እቲ ጥቕምስ ተርእየካ እውን ኣላ። ብመስመር ተዘሪእኻ ሓደ እቲ ዘርእኻ ኣብ ውሑሳት ቦታ ተእትዎን ኣለኻ። ኣብ ዘይኮን ቦታ በቂሉ ዘይቦቅል ነበረ፣ ብኣዕዋፍ ዝብላዕ ወይ ጻዕቂ ዘምጽእ ነበረ፣ ኣብቲ ዘሎ ማይ ናብ ብርሃን ውድድር ዘምጽእ ነበረ ተጉድሎ ኣላ። ካልእ ኣብታ ግብእቲ ቦታ ነቲ ዘሎ ሓመድ ነቲ ዘሎ ማዕድናት ተጠቂማ ድማ እኹል ዝኾነ እቶት ትህበና ኣላ። ስለዚ እቲ ናታ ጥቕሚሲ ብመስመር ምዝራእሲ ብዙሕ ካዕበት ክሕፈሶ ከም ዝኽእል እውን ተርእያ። ንእሽተይ ኢኻ፣ ሕጂ ኢኻ እቲ ትምህርትኻ ትውድእ ዘለኻ። ኣብ ምህዞ ክትኣቱ ኸኣ ገለ መበገሲ ክህልወካ ኣለዎ፣ ወይ ካባኻ ወይ ካብ ስድራኻ። እዚኣስ ከመይ ኢላ እያ ናብ ሕራይ? እቲ መምህር ከምጽእ ከሎ እኮ ተቐባሊ ሰብ ክረክብ ክኽእል ኣለዎ። እቲ መምህር ዋላ ኣበርክቶ ይሃልዎ፣ ናትካ ግን ገለ ነገር ክህልወካ ኣለዎ። እስኪ ናትካ ንገረኒ። ገዛና እኮ ሙሴ ሓድሽ ቦይ ማለት እዩ፣ ስነ ጥበበኛ እዩ። ብዙሕ ሓርኮትኮት ከኣ ክብል መዓት እዩ ማለት እዩ። ሕጂ ካብ መጀመርታ ክንዓቢ ከለና ነቲ ኣብ ውሽጥኻ ዘሎ ዝንባለ የለልዮ ምሽ? ሕጂ ኣብኡ ጸቒጥካ ንኽትሰርሕ እዩ። ትምህርትኻ ዘይምግዳፍ ግን ነቲ ዘለካ ዝንባለ ክትጸቅጥካ ይገብረካ እዩ ማለት እዩ። ሕጂ ብንእሽተይ ከለኻ ብልቺ ይስራሕ ኣሎ፣ ብዲናሞ ትኸይድ መኪና፣ እዚ ሳዋ ክንከይድ ከለና እውን እዘን ሕጂ መጺኤን ዘለዋ ንፋርኔሎ መናኸሲ ዝጥቀማለን ዘለዋ ባዕልና ኢና ንሰርሐን ነይርና። ኣብኡስ ብዲናሞ ኣብ መስተሃርር መቆጻጸሪሲ ናትና ዝኾና ክሻ ኣላጊብና ጨርቂ ጌርና ብዲናሞ ኮይላ ንፋስ ከም ትገብር ንገብር ነይርና ማለት እዩ። ኩሎም ኣሕዋቱ ንኣቦይ ድማ ኣብ ዝተፈላለየ ሞያታት እናኣተወ ሕጂ ኩሎም ብዲግሪ ወዲኦም እዮም። ተወሳኺ ሞያ ከኣ ኣለዎም። ብክልቲኦም ዝሰርሑ፣ ገሊኦም ፈለኛሞ፣ ገሊኦም መካኒክ፣ ገሊኦም ሙዚቀኛታት ከምኡ፣ ገሊኦም ስፖርተኛታት ደየን ድይንነት ማለት እዩ። ሕጂ ስድራኻ እውን ይሕግዙኻ እዮም። ነቲ ውሽጥኻ ዘሎ ዝንባለ ርእዮምሲ ጎኒ ጎኒ ትምህርትኻ ኣብኡ ከም ትጸቅጥ ይገብሩ እዮም። እቲ መበገሲ እዩ እዚ። ትከይድ ከለኻ ኸኣ እዚ ዘሎ ጽልዋ ናይ ሜድያ ሕጂ ትርእዮ እንዲኻ፣ ኣብ ኢንተርነት ይኹን ኣብ ካልእ ሃገራት ብዙሕ ምዕባለ ኢኻ ትርኢ፣ ብዙሕ ምህዞታት ማለት እዩ። ንሱ ኸኣ ኣብ ውሽጥኻ ስምዒት የሕድረልካ። ከምዚኣ ተትርከብሲ ከምዚ ምገበርኩ እናበልካ። ኣነ ኸኣ ከም ተማሃራይ መጠን ኣብ ሕርሻ እየ ዝነጥፍ። እቲ ሓሳብ ንዑ ዘበገሶ ድማ ሓመድ እዩ። ኣነ ክኢላ ሓመድ እየ፣ ብሓመድ እየ ወዲኤ ማለት እዩ። ሕጂ ሓመድ ኣብዚ ግዜ እዚ ክንሪኦ ዘለና ኬሚካል፣ ባዮሎጂካል፣ ፊዚካል ፕሮፐርቲ ኣለዎ። እሱ ድማ ሓደ ካብ ውሽጢ ተገምጢሉ ሓመድ እንድሕር ዝወጽእ ኮይኑ፣ እቲ ባዮሎጂካል ፐርፖዝ ናቱ ብርሃን ስለ ዘይፈቱ ይመውት። ስለዚ እቲ ኬሚካል ናቱ ይጠፍእ፣ ፊዚካል ድማ ይጠፍእ። ስለዚ ሓረስቶት ሃገርና እቲ እቶቶም እናጎደለ ይኸይድ ኣሎ። ነዚ ንምቕያር ተባሂሉ ግን እዚኣ ሓደ ድኹዒ ትገብር ኣላ ነቲ ባዮሎጂካል ፕሮፐርቲ፣ ኬሚካል ፕሮፐርቲ ካብ ምስኡ። እቲ ባዮሎጂካል ፕሮፐርቲ እንድሕር ተመዓራርዩ ኬሚካል እውን ምስኡ እናተዓረየ ዝኸይድ። እቲ ፊዚካል ፕሮፐርቲ ንምዕራይ ድማ ዕቃበ ማይን ሓመድን ትገብር ኣላ። ሓገዝ እዩ ነቲ ብመንግስቲ ዝግበር ዘሎ ወፈራታት ማለት እዩ። እዚ መበገሲ እዩ። ኣብ እቲ ዘለናዮ ኮሌጅ ካ ከምኡ ንክትገብር ይደፋፍኡኻ እዮም መምሃራንካ። ናትካ ትምህርቲ ኣብ ምዕቃብ ማይን ሓመድን ዝተተኣሳሰረ እዩ። እስኪ ማይን ሓመድን ምዕቃብ ብመሰረት ዝተምሃርካዮ እንታይ እዩ ኣገዳስነቱ ግለጾ። ማይን ሓመድን ምዕቃብ ማለት እቲ ናይ ትሕቲ መሬት ማይ ንኽትክኦ ማለት እዩ። ሓደ ማይ ምስ ሃረመ ኸዓ ንዓመታ ከይሃረመ ክተርፍ ይኽእል፣ ድሕሪኡ እውን ክቕጽል ይኽእል ከይሃረመ ማለት እዩ። ስለዚ ንሕርሻ ይኹን ወላ ንሰብ ንጥሪት ዝኹን ማይ ኣገዳሲ እዩ። ስለዚ ነቲ ትሕቲ መሬት ዘሎ ማይ ናትካ ሪቻርጅ ክትገብሮ፣ ኣንደርግራውንድ ዋተር ሪቻርጅ ክገብር ኣለዎ። ዲጋታትካ ብግቡእ ክመልእ። ስለዚ እቲ ናይ ሕርሻ ንጥፈት ቀልጢፉ ይቕጽል ማለት እዩ። ከም ዘሎ ሃገር ክትምዕብል እንተኾይና ብህንጸት ገለ ጥራይ ኣይኮነን፣ ብሕርሻ እውን ክትምዕብል ኣለዋ። እቲ ሰብሲ መጀመርታ ዝብላዕ ኢኻ ትቕርበሉ፣ ዝብላዕ ተረኺቡ እዩ ኣብቲ ትደልዮ ንጥፈት ክኣትወልካ ዝኽእል። ስለዚ ነቲ ዲጋታትና፣ ሓጽብታትና፣ ዝተፈላለየ ምግራብ እውን ኣሎ፣ ዓለማዊ ዋዒ እናወሰኸ ይኸይድ ስለ ዘሎ፣ ምዕቃብ ማይን ሓመድን እንተጌርና፣ ኣግራብ እናተኸልና ነቲ ዝውስኽ ዘሎ ብተራ ናትና ብሃገር ደረጃ ክንሕግዝ ንኽእል ኢና ማለት እዩ። እንዳሓረስኩ ንስኺ ጎልጉሊ፣ ድሕሪ ጎልጓል ሓምሊ ሓማምሊ፣ ኺዲ ገዛ ጥሪት ተቐበሊ፣ ከይመሲ ቆልዓ ክሕዘሊ፣ ውይናደይ። ተሰሪሓ ኣላ ጽቡቕ፣ ተፈቲና፣ ቀዳመይቲ ወጺኣ ጽቡቕ። ክትዝርጋሕ ከ ኣብ ሓረስቶት? እወ፣ ኣብቲ መጀመርታ እኮ 200 ዝኣኽሉ ሓረስቶት መጺኦም ተመዝጊቦም ነይሮም። ከምኣ መሳርሒት ንኽስርሓሎም ማለት እዩ። ኣብ ስራሕ እዩ ዘሎ። እቲ ዝተመዝገብሉ ቦታ ከረን እዩ። ሓመልማሎ ስለ ንርከብ ኣብኡ ዘለዉ ሓረስቶት እዮም ተመዝጊቦም ዘለዉ ንኽሰርሑዋ። ብሃማማተ፣ ኣቦ ወንበር ሃማማተ እውን ሓገዝ ክገብሩልና ከም ምዃኖም፣ ክሳዕ 100 ከባቢ ከስርሑ ምዃኖም እውን መብጽዓ ኣትዮምልና ነይሮም። ሕጂ እቲ ናትና ዘሎ ሓሳብ ግን ካብ 80 ሚእታዊት ዘሎ እቲ ናታ ንጡፍነታስ ናብ 90ታት ክነጸግዖ እዩ ዘሎ። ተወሳኺ ነገራት እናተላገባ እናበዝሐ እውን፣ ሓንቲ መሕረሲት ነበረት፣ ካልኣይቲ ሳልሰይቲ ምስኣ ለጊበን ብክልተ ሰለስተ ላይን እናሓረሰት፣ ከምዚ ናይ ትራክተር ዓይነት እናኸደት፣ ጽንሕ ኢላ እውን ካብ ብብዕራይ ኣብኡ ከላ ብእግሪ ጎማ እናተደፍአት ብሶላር ድያ ትሰርሕ፣ ምስዞም ኣብዚ ዘለዉ ናይ ምህዞን ሰንዓን ምሂዞም ዘለዉ እናተሓበርና ክንሰርሕ ምዃንና እዩ ዘሎ እቲ ሓሳብ። ካብዚ ትበልጽ ኮይና ክትቀርብ ከኣ መብጽዓ ኣቲና ኣለና ንመጻኢ ማለት እዩ። ዓወት ብቐሊሉ ዝጭበጥ ኣይኮነን። ብድሆታት ይገጥመካ፣ ትሰግሮ፣ ይመጽእ፣ ትብድሆ። ኣብዚ ጉዳይ እዚ ኣተኲርካ እንታይ ክትብል ትኽእል ምስ በልናዮ መንእሰይ ሄኖክ? ክንሰርሓ ከለና ብናትና ወጻኢታት እዩ ተሰሪሑ። ሓንሳእ ቁሩብተይ ዋጋ ክብረካ፣ ሓንሳእ ትስበረካ ኣብ መንጎ፣ ምስቲ ሰልዲ ዘይምህላው ንዓ ንመዐረዪ ከኣ ትሽገር። ሕጂ ደገፍ ክበካ ከሎ እቲ መንእሰይ ተምሃሮ፣ ናትና ተምሃሮ እዮም ሓጊዞምና ሰሪሕናያ። ኣብቲ ኮሌጅ ምሳና ዝመሃሩ ገሊኦም ሰልዲ ይሕግዙኻ፣ ገሊኦም ንብረት ይሕግዙኻ። ሓደ ፍናን እዩ ዝፈጥረልካ። መሂዝካ ሓድሽ ነገራት ክተምዕብል፣ ነቲ ሰብ ሓገዝ ክትገብር እውን ተራ ኣለዎ ማለት እዩ። ሕጂ ኸኣ እቲ ዘሎ ማሕበር መንእሰይ ወይ ብሃማማቲ ዝፍለጥ እቲ ገይርዎ ዘሎ መብጽዓስ ኣብ ቦትኡ ተገይርዎ ክትምዕብል ትኽእል እያ። ሓይላ ተቐባልነታ ሰፊሑ ዜራ ዜራ ንህዝብን ሃገርን እያ ከተገልግል። እንታይ ክኾነልኩም ትጽበዩ? ሓያላት ወይ ከምቲ ትጽቢትኩም ኮይና ክትዓብሲ እንታይ ኢኹም ትሓትዎ? እቲ ንሓቶ እኮ ብዙሕ እንድዩ። ሓደ ካብቲ ንሓቶ ግን ናይ ንብረት፣ ናይ መሳርሒ ሓገዝ እዩ። ወይ ትሰርሓሉ ቦታ ድማ ከም ባትላሜራ፣ መልሓሚ ቦታታት፣ ልቺ ክትረኽበሉ ትኽእል ጀነሬተራት ማለት እዩ። እቲ መሳርሒ ነበረናን ኣብ ወርክሾፕ ናይ ኮሌጅ ሕርሻ ሓመልማሎ ኢና ንሰርሕ ነርና። ንተምሃሮ መላመዲ ተባሂሉ ዝመጸ ማለት እዩ። ሕጂ ግን ካብኡ ወጺእና ስለ ዝኾነ ናይ ከምኡ ሓገዝ ከድልየና እዩ። እቲ ካብ መንግስቲ ንሓቶ እዚ እዩ። ካልኦት ክኢላታት እውን ነዛ ናትና ሓሳብስ ኣብኣ ወሲኾም ክሰርሑ ዝኽእሉ ኢንጂነራት እውን ኣለዉ። ካልኦት መንእሰያት እውን ክመጹ ይኽእሉ እዮም። ስለዚ ሓቢርና ክንሰርሕ ኢና ንደሊ። መንእሰያት እናመጹ፣ ክኢላታት እናመጹ፣ ገሊኦም እውን ከምኣ ክሰርሑ ሓሳብ ዝነበሮም እንተልዩ ሓቢርና ዜርካ ዜርካ ነቲ ህዝቢ ኣብ ዓዱ ኮይኑ ጽቡቕ እቶት እናኣተወ ነታ መጻኢት ኤርትራ ንኽሰርሓ እዩ። ኢምፖርት ጥራይ ዘይኮነሲ ንደገ እንኮላይ ክንሰድድ እዩ እቲ ሓሳብ። ኣብ ምስራሕ እዛ ናውቲ ማሕረስ ተራ መምህራን ኮሌጅ ዘተባብዕ ከም ዝነበረ እዩ ዝገልጽ። መምህርና ግን ማራ እዩ ንፉዕ። ማስትሬት ዝወደ መድሃኔ ምሕረተኣብ እዩ። መንእሰይ እዩ፣ ደስ ዝብለካ መንእሰይ እውን። ክንፍትና ኢና ደሓን ኢሉ ናይ ሳይክል ጎማ፣ ናይ ፔርሙስ ሓጻዊን ገለ እናገበርና ሰሪሕናዮ። ወዲእና ንውድድር ክንኣቱ እናበልና ከለና ኣብ መንጎ ተሴራትና። እታ ሲያራ ንዓ ኣዕሪና ክልተ መዓልቲ ምስ ተረፋ ንውድድር ኣብታ ኩችነቶ ሶለር ነጢብዋ ምዛር ኣብያ። ንዓ መግዝኢ ሰልዲ ስኢና ማለት እዩ። ከማይ ኢላ ከላ እያ ንውድድር ቀሪባ። ቅድሚ ናብ ኢንተር ኮሌጅ ናብ ኮሌጅ ምህንድስና ምምጻእ መጻረዪ ውድድር ነይሩ ኣብ ኮሌጅ ሕርሻ ሓመልማሎ። ኢንጂነር ዘሎ ሕጂ መጺኡ ደሓን ጸገም የለን። እታ ሓሳባ ጽብቕቲ። እዚኣ ኩችነቶ የዐሪኹም ክተምጽዋ ትኽእሉ ተኾንኩም ከነሕልፋ ኢና ኢልና። ሽዑ ተስፋ ጌርና ተዓርያ መጺኣ ተወዳዲራ ኸኣ ማለት እዩ። እዚኤን ነይረን እተን ጸገማት። ሽዑ ናይ ሰልዲ ጸገም ነይርና፣ ክንገድፎ ኢና ሓሲብና ነይርና። ዳሕራይ ግን ኣብ ኮሌጅ ሕርሻ ሓመልማሎ ነበረ ኤልያስ ዝበሃል ናይ ፋይናንስ ሓላፊ፣ ንሕና ክንሕግዘኩም ኢና ኢሉ፣ ገሊኦም ብገንዘብ፣ ገሊኦም ከኣ ብንብረት። ፍሉይ ምስጋና ወዲ ፖሊስ ጽዋዕ ኢንጂነር ኣሎ ኣብ ሓመልማሎ፣ ናይቲ ወርክሾፕ ኣካየዲ ማለት እዩ። ብኹሉ ነገር እዩ ሓጊዝና፣ ብሓገዝ፣ ብሓሳብ፣ ብመልሓም ብምቕራብ፣ ሙሉእ መዓልቱ ምሳና እናወዓለ ሓሳብ እናሃበ፣ ካብ ጌጋና እናመሃረ፣ እዚ ብድሆታት ሓሊፋ መጺኣ ማለት እዩ። ብብዕራይ ድያ ትሰሓብ? ብብዕራይ እያ ትሰሓብ። ብብዕራይ እያ ትሰሓብ። ብብዕራይ እያ ትሰሓብ። ሕጂ ክትምዕብል እንድያ፣ ግን መጀመርታ እቲ ሓረስታይስ በታ ዘለዎ ክቕየር ቅድም ኣለዎ። ዋጋ ሕሱር ጌርካ ድኻሙ ከም ተጓድል እንድሕር ፈሊጡ፣ ቅኒ ኢሉ ናብ ካልእ ተማዕቢላ ብነዳዲ ተኸይዳ ብሶላር ተኸይዳ ምስ ተቐየረት ጥቕማ ስለ ዝርድኦ እቲ ሓረስታይ ቀልጢፉ ንዑ ንኽገዝኣ ኣይትጽግሞን እያ። ሕጂ ግን በታ ዘለዎ ገንዘብ ከየጋፍሐ ብኣና ኣብ ጥቕሚ ከውዕላ እዩ ዘሎ እቲ ሓሳብ። ሕርሻ ሞያ እዩ። ብስነ ፍልጠት ክዕመም ዘለዎ ዓውደ ስራሕ እዩ። ካብ ግዜ ናብ ግዜ ቅልጡፍ ለውጥን ምዕባለን ዘርኢ ሳይንስ እዩ። መረዳእታ ህዝብና፣ ብፍላይ ድማ መንእሰያትና፣ ኣብ ሕርሻ ዘለዎም ኣረኣእያ ከምቲ ዝድለ ድዩ ዝብል ሕቶ ግን ክንጽር ዘለዎ እዩ። ዝበዝሕ ሰብ ኣብ ሕርሻ ዘለዎ ኣረዳድኣ ቁሩብተይ ጉድል ዝበለ እዩ። ማራ ኢና ንስከፍ ነይርና። ዝኾነ ሰብ መጺኡ እውን ኣይርኣያን እዩ። ኦይ፣ እዚኣስ መሕረሲት እያ ኢልዋ ጥራይ ዝሓልፍ ነይሩ። ሽዑ፣ ኣንታ እዚ ሰብሲ ገዲፎ እዩ መስለኒ፣ ተረሲዑ እዚ ኮሌጅ ንብል ነይርና ማለት እዩ። ወላ እቲ ንውድኣሉ ዓውዲ እውን ክንደየናይ ጥቕሚ ከየልዎ ንብል ነይርና ማለት እዩ። ዳሕራይ ግን ብዙሕ ሰብ ክመጽእ ጀሚሩ። ብፍላይ ሓረስቶት ኤርትራ ከተባብዑና ጀሚሮም። ጠቓሚት ምዃና፣ ብዙሕ ሽግር ከም ዝነበሮም፣ መፍትሒ ሽግሮም ክትኮን ከም ትኽእል ምስ ሃቡና ግን ፍናን ተሰሚዕና፣ ንሕና እውን ነዚ ዘለና ሞያ ክነድንቖ ጀሚርና ማለት እዩ። ስለዚ ዝበዝሕ ሰብ ኢንጂነሪንግ፣ ጥዕና ገለ ጥራይ እዩ ሞያ ዝመስሎ። ሕርሻ እውን ሓደ ካብቲ ኣገዳሲ ሃገር ንክትዓብየሉ ዘገድስ ሞያ ምዃኑ ከይሓበርኩም ክሓልፍ ኣይደልን። ኣንታ በዓል መሸላ ወርበላ፣ ወርበላ፣ ወርበላ።